ኣምላኬ ተመስገን ኣኺሎም ደቅና፣ ንሕና ነዕርፈሉ ንሶም ዝህሩና እናበሉ ዝጸንሑ ለዋሃት ወለዲ፣ ዘይፈልጥዎ መጺዎም ዘይትጸሮ ከብዲ። ስደት ዝበሃል መወዳእታ ዘይብሉ፣ ሓቲትካ ግዒርካ ምላሽ ዘይትረኽበሉ፣ ወሊድካ ኣዕቢኻ ደቅኻ ዘይትሓቕፈሉ፣ ዝረኸብካ ረኺብካ ተመስገን ትብለሉ። እንትርፊ ከርተት ምረት ሻቕሎት ናፍቖት፣ ምንም ሓጎስ ዘይብሉ ናይ ህይወት መቐረት፣ ካብ ትፈትዎም ዝፈላሊ ድንጋጸ ዘይብሉ፣ ኣብ ዓለም ዝኸፍአ ስደት እዩ ደኣ። እሞ ደኣ ፈጣሪ ዶ ተቖጢዑ ሓጢኣትና ምስ በዝሐ፣ ሓቂ ሃዲምና ፍረ ተሳኢኑ ልብና ምስ ጎርሐ? ወላስ ብነብሲኡ ግዜ ጨኪኑ ርኸብዎ ኢሉና? ዓስቢ ፍርሕና ሕምቀትና ዓዲ ጓና ኮይኑ ዓድና። መዘናይ እኮ ንኹሉ ተቐቢሉ ይምርሽ እዩ ዘሎ። ነቲ ዘይፍቶ ኣፍቂሩ ምንባር ክኽእሎ። ናትኩም ግን ፍጹም ምጻር ስኢንናዮ ለዋሃት ስድራ እናተራእየና ገዛ ራሕሪሕኩም ክትጽበዩ። ጓሂ ዝመልኦ ውሽጥኹም፣ ንብዓት ዝዓቖሮ የዒንትኹም፣ ደቀየ ዝተወቀጦ ልሳንኩም፣ እህታ ዝበዝሖ ቃናኹም፣ ቅጅል ይብለና ኣብ ዘለናዮ ኩሉ ዝርዛሕ ንነብዕ ኣጆኻ ዝብል ህዝቢ። ብፍላይ እታ ምፍላይ ዘይትኽእል ለዋህ ኣደ፣ ቀልባን ልባን ምስ ውሉዳ ዝተሰደ፣ ስዒማ ከይመነወት ልኢኻ ከይጸገበት ደቃ ዝሰኣነት፣ ኣብ ክንዲ ሰሓቕ ዕልልታ ንብዓት እህታ ዝተመገበት። ሓያል ጻዕራም ኣቦይከ ኩሉ ከብዱ ይጸውር፣ ደቁ ክዕቢ እናተወግአ ኣጆኹም ደቀይ ዝብል፣ መታን ክንቀስን ንሕመቕ ኣለና ዘይትወጾ፣ ገበታ ሽግር ኣብ ውሽጡ ዝዓጦ፣ ናይ ተስፋ ምቑራጽ ምንም ዘይትሰምዓሉ፣ ኣቦ ገዛ ኣቦ ፍቕሪ ዝኸይድ ኩሉ ክኢሉ። ኣብ ዓለም ከም ወለድና ዝገጠሞ የለን ሽግር መከራ፣ ከም ወለድና ዝገጠሞ የለን ተፈላሊኻ ናብራ። ስደት እስራኤላውያን እንተኾነውን ኣይከፍእን ካብ ናትና። ሰማይ ዝበጽሕ እምበር ንብዓት ራሄል። ጓሳ ዘይብለን ኣባጊዕ ኣብ በረኻ ይጠፍኣ፣ ሃረር ይብላ ድምፂ ዋንአን ክሰምዓ። እታ መርከብ እውን ኣይበጽሐትን ደንደስ ናይቲ ባሕሪ፣ ካፒተን ትብላ ከም ሙሴ ኣሳጋሪ። እሞ መዘናይ ንኡስ ኣለኻ ዶ ገና ምስ ተስፋኻ? ወላስ ኣይደልን ኢልካ ከም ዴማስ ጠፊእኻ? ኣይፋልካን፣ ኣይፋልካን፣ ንዓ ደኣ ተስእ ዳግማይ ተበራበር። ገጢምካ ዘሎ ዘደቅስ ኣይኮነን። ንብዓት ወለድና ክንጽፍ፣ ሽግር መከራና ክቕንጠጥ፣ ታሪኽ ህይወት ርስትና ኣብ ደቅና ከይድገም፣ ጉዕዞ ከነኣን ቶሎ ኢልና ንፈልሞ፣ ኣምላከ እስራኤል ዝሓዘ የለን ዝስዕሮ። እወ፣ ጉዕዞ ከነኣን ሃየ ንፈልሞ፣ ኣምላከ እስራኤል ዝሓዘ የለን ዝስዕሮ።